ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 3 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕደም ኤርምያስ ገብረልዑል እየ። ፈለማ ኣርእስታቱ። ሃገራዊ መርመራ ሻሙናይ ክፍሊ ካብ 8 ክሳብ 10 ሰነ ክወሃብ እዩ። ኤርትራውያን ነበርቲ ኣውስትራልያን ኒውዚላንድን ከምኡውን ቺካጎን ሊባኖስን በዓል ናጽነት ብድምቀት ጸንቢሎም። ንነበርቲ ዓድታት ላምዛን ዓዲ ሃከፋን ኣብ ተጠቃምነት ዓሳ ከም መግቢ ዘተኮረ ስልጠና ተዋሂቡ። ውድብ ለኣኽቲ ነዳዲ ሃገራትን መሻርኽቱን ኣብ ቀረብ ወሰኽ ክገብራ ተሰማሚዐን። ኣብ ኲናት ዩክሬን ቁጽሪ ዕሱባት ወጻእተኛታት ዩክሬን ብፍርቂ ከም ዝጎደለ ሩስያ ኣፍሊጣ። ላዕለዎት ወከልቲ ኣሜሪካ፣ ደቡብ ኮርያን ጃፓንን ኒኩሌሳዊ ፈተነ ሰሜን ኮርያ ኣብ ዝፈጥሮ ስግኣት ኣተኲሮም ተዘራሪቦም። ሃገራዊ መርመራ ሻሙናይ ክፍሊ ኣብ ኩለን ዞባታት ሃገርና ከምኡውን ኣብ ስዑድያን ሱዳንን ብጠቕላላ ኣብ ልዕሊ 400 ነቑጣታት ካብ 8 ክሳብ 10 ሰነ ክወሃብ እዩ። ጋዜጠኛ እልልታ ሃብተማርያም ዘዳለወቶ ጸብጻብ ሻም ተወልደ ከቕርቦ እዩ። ሃገራዊ መርመራ ሻሙናይ ክፍሊ ማለት ጀነራል ኣብ ኩለን ዞባታት ሃገርናን ኣብ ስዑድያን ሱዳንን ካብ 8 ክሳብ 10 ሰነ ክወሃብ ምዃኑ ኣብ ሚኒስትሪ ትምህርቲ ሓላፊ ምዘና ሃገራዊ መርመራ ሻሙናይ ክፍሊ ኣቶ ሃብተ ኣስፍሃ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ሃብተ፣ እቲ ኣብ ውሽጢ ሃገር ኣብ 397 ኣብያተ ትምህርቲ ዝርከበአን 430 ነቑጣታት ዝካየድ መርመራ ብሓሙሽተ ዓይነታት ትምህርቲ ማለት ቁጽሪ፣ እንግሊዝ፣ ማሕበራዊ ትምህርቲ፣ ትምህርቲ ዜግነትን ስነ ፍልጠትን ከም ዝወሃብ ኣብሪሁ። ኣብ ናይ ሎሚ ዓመት ሃገራዊ መርመራ ሻሙናይ ክፍሊ ዝሳተፉ ኣስታት 48 ሚእታዊት ደቂ ኣንስትዮ ዝርከብኦም 56,558 ተምሃሮ ምዃኖም ጠቒሱ ድማ፣ ኣብ ስሩዕ መኣዲ ትምህርቲ ዝርከቡ፣ ብምሸታዊ ክመሃሩ ዝጸንሑ፣ ከምኡውን ኣባላት ሓይልታት ምክልኻልን ኣብ ኣገልግሎት ተሃድሶ ሰምበል ዝርከቡ ከም ዝኾኑ ኣብሪሁ። ኣብ ዝሓለፈ ክልተ ዓመት ብሰንኪ ኮሮና ኣብ ጅዳን ሪያድ ሃገራዊ መርመራ ኣይተኻየደን። ሎሚ ዓመት ግን ክካየድ እዩ ማለት እዩ። ኣብዘን ዝጠቐስክወን ኣብያተ ትምህርቲ ሃገራዊ መርመራ ንክገብሩ ዝተመዝገቡ ብዝሖም 56,558 እዮም። 56,558 ተምሃሮ። እዞም ተምሃሮ እዚኦም ከዓ ኣብ 430 ማእከላት መርመራ ክፍተኑ እዮም። ካብዞም ዝፍተኑ ተምሃሮ እተን 48 ሚእታዊት 27,032 ከዓ ደቂ ኣንስትዮ እየን። ተፈተንቲ ኣስታት 15,000 ካብ ዞባ ማእከል፣ ልዕሊ 19,000 ካብ ዞባ ደቡብ፣ ኣስታት 11,000 ካብ ዞባ ጋሽ ባርካ፣ ልዕሊ 6,000 ካብ ዞባ ዓንሰባ፣ 74 ኣባላት ሓይልታት ምክልኻል ዝርከብዎም ልዕሊ 4,500 ካብ ዞባ ሰሜናዊ ቀይሕ ባሕሪ፣ ልዕሊ 750 ድማ ካብ ዞባ ደቡባዊ ቀይሕ ባሕሪ ምዃኖም ዝገለጸ ኣቶ ሃብተ፣ ጠቕላላ ቁጽሪ ምስ ናይ ዝሓለፈ ዓመት ክነጻጸር እንከሎ ብ11 ሚእታዊት ክብ ከም ዝበለ ብተወሳኺ ገሊጹ። በዝሒ ተሳተፍቲ ናይ ሎሚ ዓመት ምስ ናይ ዓሚ ከነወዳድሮ ከለና ኸኣ ናይ 11 ሚእታዊት ዕቤት ኣርእዩ ኣሎ። ብተወሳኺ ኣብ ስዑዲ ዓረብ ኣብ ክልተ ነቑጣታት ሪያድን ጅዳን 221፣ ኣብ ከሰላ ሱዳን 16 ተፈተንቲ ኣለዉ። ዝኾነ ተምሃራይ ዋላ እቲ ፈታኒ እውን ሞባይል ሒዙ ንኽኣቱ ኣይፍቀደሉን እዩ። ንኽሕዙ ክጉስጉሶም ኣለዎ፣ ምክትታል ከዓ ክገብረሎም ክኽእል ኣለዎ። እቲ ካልእ ተረፍ ሕቶታት ወረቐት መልሲ፣ ወረቐት ሕቶ ኣሎ። እዚ ተረፍ ወረቐት ሕቶ እንተ ደኣ እቲ ቺፍ ኤግዛማይነር፣ እቲ ሓላፊ ማእከል ምርመራ ብግቡእ ክእርንሞ እንተ ደኣ ዘይክኢሉ፣ ኣብ ኢድ ካልኦት ኣትዩ፣ እዚ እውን ምንጪ ምቅዳሕ ክኸውን ስለ ዘሎ፣ ብዝተኻእለ መጠን ነቲ ተረፍ ወረቓቕቲ ክዕቅቦ ክኽእል ኣለዎ። እቲ ሳልሳይ፣ ኣብ ግዜ መርመራ፣ ከም ሓላፊ ማእከል መርመራ ኣብቲ ኦፊሱ ኮፍ ክብል ዘይኮነ፣ ምስ ተሓጋገዝቱ ካብ ክላስ ናብ ክላስ እናተባህለ ምቁጽጻር ክገብር ክኽእል ኣለዎ። ኤርትራውያን ነበርቲ ኣውስትራልያን ኒውዚላንድን ከምኡውን ቺካጎን ሊባኖስን በዓል ናጽነት ብድምቀት ጸንቢሎም። ከካብ ቦትኡ ንዝበጽሓና ሓበሬታ ኣርሴማ ኣስመሮም ኣወሃሂዳቶ ኣላ። ኣማኑኤል ገብራይ ድማ ከቕርቦ እዩ። ኣብ ዝተፈላለያ ከተማታት ኣውስትራልያን ኒውዚላንድን ከምኡውን ቺካጎ ሕቡራት መንግስታት ኣሜሪካን ቤይሩት ሊባኖስን ዝነብሩ ኤርትራውያን ንያትና ነጻ ሕርያና ኣብ ዝብል ቴማ ጽምብል መበል 31 ዓመት ናጽነት ብልዑል መዓርግ ኣብዒሎም። ኣብ ከተማ ሲድኒ ኣውስትራልያ ኣብ ዝተኻየደ ጽምብል ጠቕላሊ ቆንስል ኤርትራ ኣብ ኣውስትራልያን ኒውዚላንድን ኣቶ መሓሪ ተኸስተ ኣብ ዘስምዖ ቃል ህዝብን መንግስትን ኤርትራ ንዝሓለፎ ብድሆታትን ዘካየድዎ መኸተን በቲ ሓደ፣ ህልው ኩነታት ዞባናን ዓለምናን ጽልውኡ ኣብ ሃገርና ድማ በቲ ካልእ፣ ከምኡውን ኣብ ኤርትራ ንዘሎ ናይ መጻኢ መደባትን ዕድላትን ኣመልኪቱ ሰፊሕ መግለጺ ሂቡ። ኣቶ መሓሪ ብተወሳኺ ኣብ ልዕሊ ሃገርናን ህዝብናን ብቐጥታ ይኹን ብተዘዋዋሪ ዘጋጥም ተጻብኦታት ኣላሽ ንምባል ኣብ ኣውስትራልያን ኒውዚላንድን ዝርከቡ ኤርትራውያን ሎሚ እውን ከም ትማሊ መሳርዖም ኣስጢሞም መኸተኦም ክሕይሉ ኣዘኻኺሮም። ተመሳሳሊ ጽምብላት ኣብ ከተማታት ፐርዝ፣ ሆባርትን ብሪዝቤንን ኣውስትራልያ ከምኡውን ክራይስትቸርች ኒውዚላንድ ከም ተኻየደ ካብቲ ቦታ ዝበጽሐና ሓበሬታ ኣፍሊጡ። እቲ ጽምብላት ብባህላውን ስነ ጥበባውን መሰናድኦታትን ስፖርታዊ ንጥፈታትን ደሚቑ ነይሩ። ኤርትራውያን ነበርቲ ቺካጎ ሕቡራት መንግስታት ኣሜሪካ እውን ብ29 ግንቦት ኣብ ዘካየድዎ ብምስቃል ባንዴራ ኤርትራ ዝተሰነየ ጽምብል ንኽብሪ ናጽነት ኤርትራ ካብ ኣመሓዳሪት ከተማ ቺካጎ ዝተላእከ ደብዳቤ ተነቢቡ። እቲ ጽምብል ንጥምረት ኤርትራውያን ነበርቲ ቺካጎ ብዘንጸባርቕ ትሕዝቶታትን ባህላዊ መደብን ተሰንዩ ምንባሩ ካብቲ ቦታ ዝበጽሐና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ኣብ ቤይሩት ሊባኖስ ዝቕመጡ ኤርትራውያን ብወገኖም ንመበል 31 ዓመት ጽምብል ናጽነት ኤርትራ ብልዑል ሓበን ኣብዒሎም። ናብ ዕለታዊ ጸብጻብ መልከፍቲ ኮቪድ-19 ምስ ንሰግር፣ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኡ ማይ ተመናይ ዝኾነ ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9766 በጺሑ ኣሎ። 9653 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 10 ድማ ጌና ኣብ ሆስፒታል ተዓቒቦም ዘድሊ ክንክን ዝግበረሎም ዘሎ እዩ። ሚኒስትሪ ጥዕና፣ 2 ሰነ 2022። ኣብ ዞባ ማእከል ኣብ ዝተፈላለየ መዳያት ማሕበራዊ ኣገልግሎት ኣተባባዒ ስራሕ ከም እተዓመ ሰነዳት ክፍሊ ማሕበራዊ ኣገልግሎት ይነጽር። ፊያሜት መስፍን ንዘዳለወቶ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ማእከል ኣብ ምስፋሕን ምምዕባልን ማሕበራዊ ኣገልግሎታት ኣድማዒ ዕማማት ከም እተሰላሰለ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግስ ሓቢሩ። ኣብ 1991 ኣብ መላእ እቲ ዞባ 85 ትካላት ትምህርቲ ጥራይ ከም ዝነበራ፣ ድሕሪ ናጽነት ብእተገብረ ገዚፍ ወፍሪ ግን ኣብዚ እዋን እዚ ልዕሊ 300 በጺሐን ከም ዘለዋ ዝሓበረ ኮሎኔል ገብረሃንስ፣ ብኡ መንጽር ተሳታፍነት ተምሃሮ ካብ ውሑዳት ኣሽሓት ናብ ልዕሊ 147,000 ከም ዝበረኸ፣ 49 ሚእታዊት ካብኣቶም ድማ ደቂ ኣንስትዮ ምዃነን ኣነጺሩ። እቲ ቅድመ ትምህርቲ እንብሎ ንሓደ ኪሎ ሜተር እዩ። እቲ መባእታ 3 ኪሎ ሜተር፣ ማእከላይ ከኣ እስካብ 5 ኪሎ ሜተር፣ እቲ ካልኣይ ከኣ 8 ኪሎ ሜተር እዩ። ዞባና ምናልባት ዞባ ማእከል ምስ ካልኦት ዞባታት ኣዛሚድካ ክትሪኦ እንከለኻ ዝሓሸ እዩ። ዋላ ኣብቲ ርሕቂ እውን እንተሪእናዮሲ ካብ 30 ኪሎ ሜተር እቲ ዝነውሐ ኣይሓልፍን እዩ። 20፣ 22 ኪሎ ሜተር እዩ። ግን እዚ ንባዕሉ ርሕቂ ይብሉን ኢልና ክንዛረብ ኣይንኽእል ኢና። ነዚ ኣብ ግምት ኣእቲኻየን እተን ህንጻታት ይህነጻ ነይረን። እተን ገጠራት ንብለውን ናይ ዞባ ማእከል ሰለስተ ንኡሳን ዞባታት፣ ጋላ ነፍሒ፣ በሪኽ፣ ሰረጀቓ፣ እዚኣተን እየን። ኣስመራ ብዙሕ ዘዛርብ ኣይኮነን። ኣብ ብዝሒ ይኹን ዋላ ኣብቲ ራሕቂ ደሓን እዩ። እተን ዝበዝሓ ኣብያተ ትምህርትና እውን ኣብዚ እየን ዘለዋ። እተን ኣብ ገጠር ዘለዋ ግን ክሳብ ዝተወሰነ ኪሎ ሜተራት ከም ዝጓዓዛ እዩ ተገይሩ። ብፍላይ ከኣ ናይ ደቂ ኣንስትዮ ግምት ዘእተወ ነይሩ። ንኣገልግሎት ጥዕና ብዝምልከት ድማ፣ ኣብቲ ዞባ ቅድሚ ናጽነት ብጠቕላላ 14 መደበራት ጥዕና ከም ዝነበራ፣ ኣብዚ ግዜ እዚ ኸኣ ሓደ መወከሲ ሆስፒታል፣ ሰለስተ ኮማዊ ሆስፒታላት፣ ሽዱሽተ ማእከላት ጥዕና፣ 26 መደበራት ጥዕናን ብጠቕላላ 36 ትካላት ጥዕና ተዋዲደን ኣብ ንጡፍ ኣገልግሎት ከም ዝርከባ ጠቒሱ፣ ኣብ መሳርሒታት፣ ዓቕሚ ሰብን ቀረብ መድሃኒትን እውን ርኡይ ዕቤት ከም እተመዝገበ ገሊጹ። እቲ ራእይ ናይ ሚኒስትሪ ጥዕና ኣድማዒ፣ ቅቡል፣ ብቑዕ፣ ቀጻልነቱ ዝተረጋገጸ ኣገልግሎት ጥዕና ምሃብ እዩ። ኩሉ ዜጋ ከኣ በብዓቕሙ ክጥቀመሉ ዝኽእል ምቹእ ባይታ ከኣ ምፍጣር። ካብዚ ተበጊሶም እዮም እንታይ ዝገብሩ። እዚ ምዕሩይን ብሉጽን ኣገልግሎት ጥዕና ክህሉ ከኣኒ እንታይ ብቑዕ እዚ ናይ ኣገልግሎት ትካላት ክህልዋ ክኽእላ ኣለወን። ዳርጋ 36 ዝኾና ኣለዋ። ምኽንያቱ ከምኡ ሆስፒታል ሸሞንተ ኣሎ፣ ዘመናዊ መወከሲ ሆስፒታል ሓንቲ ኣላ፣ ማእከል ጥዕና ሽዱሽተ ኣሎ፣ መደበር ጥዕና 26። እዚ ሕጂ ዝርጋሐኡ ኣብተን ንኡሳን ዞባታት ናይ ገጠር እውን ዳርጋ ኣብ ሰረጀቓ ሸውዓተ ትካላት ጥዕና ኣለዋ። በሪኽ ሰለስተ ቀረባ ምስ ኣስመራ ስለ ዝኾነ፣ ጋላ ነፋ ኸዓ ሓሙሽተ ኣሎ። ክፍሊ ማሕበራዊ ኣገልግሎት ዞባ ማእከል፣ ጨናፍር ትምህርቲ፣ ጥዕና፣ ዕዮን ማሕበራዊ ድሕነትን፣ ጸዓትን ጽሬት ኣከባብን፣ ከምኡውን ህዝባዊ ምዝገባ፣ ኣሃዱ መቓብርን ማሕበራዊ ተሃድሶን ይጥርንፍ። ጨንፈር ሃብቲ ባሕሪ ዞባ ማእከል ኣብ ንኡስ ዞባ ጋላ ነፍሒ ዓድታት ላምዛን ዓዲ ሃከፋን ኣብ ተጠቃምነት ዓሳ ከም መግብን ምንጪ ቁጠባዊ እቶትን ዘተኮረ ስልጠና ተዋሂቡ። ኣብቲ ብ1 ሰነ ዝተዋህበ ስልጠና ኣብ ጨንፈር ሃብቲ ባሕሪ ዞባ ማእከል ግዝያዊ ሓላፊ ኣሃዱ ልምዓት ሕርሻ ዓሳ ኣብ ጥዑም ማይን ኢንስፔክሽንን ኣቶ ማዕበል ሓጎስ፣ እቲ ዕላማ ኣብ ገጠራት ዝነብር ህዝቢ ኣፍልጥኡ ኣብ መኣዛዊ ጥቕሚ ዓሳ ብምዕባይ ነቲ ኣብ ዲጋታት ተዘሪኡ ዘሎ ዓሳታት ንኽጥቀምሉ ምዃኑ ሓቢሩ። ኣቐዲሙ ዝተዋህበ ተመሳሳሊ ስልጠና ኣብ ባይታ ኣተባባዒ ውጽኢት ከም እተረኽቦ ዝጠቐሰ ኣቶ ማዕበል፣ ማሕበር ብምቋም ዓሳ ገፊፎም ክምገቡን ንዕዳጋ ብምቕራብ ቁጠቦም ከመሓይሹን መደብ ከም ዘሎ ኣነጺሩ። ኣብ ዞባ ማእከል ካብ ዝርከባ 84 ዲጋታት ኣብተን 33 ዓሳ ተዘሪኡ ምህላው ጠቒሱ ድማ፣ ዛጊት ኣብ ዲጋታት ማይ ነፍሒ፣ ጸዓዘጋ፣ ሓየሎን ዓዲ ሸኻን ማሕበራት ገፈፍቲ ዓሳ ቆይመን ከም ዘለዋ፣ ኣብተን ዝተረፋ ድማ ተመሳሳሊ ማሕበራት ንምቋም ይስርሓሉ ከም ዘሎ ኣብሪሁ። ሰልጠንቲ ብወገኖም ቅድሚ ስልጠና ምውሳዶም ኣፍልጦኦም ኣብ ጥቕምታትን ተጠቃምነትን ዓሳ ድሩት ምንባሩ ብምዝካር፣ ስልጠና ድሕሪ ምቕሳሞም ግን ኣፍልጦኦም ስለ ዝዓበየ ንከባቢኦም ከሰልጥኑ ምዃኖም ገሊጾም። ዝስዕብ ኣህጉራዊ ዜና እዩ። ውድብ ለኣኽቲ ነዳዲ ሃገራትን መሻርኽቱ ዝኾና ነዳዲ ዝዕድና ሃገራትን ማለት ኦፔክ ፕላስ ኣዝዩ ንሂሩ ንዘሎ ዋጋ ነዳዲ ኣብ ዓለማዊ ዕዳጋ ንምምዕራይ ኣብ መጠን ቀረብ ነዳዲ ወሰኽ ክገብራ ተሰማሚዐን። እቲ ውድብን መሻርኽቱ ሃገራትን ካብ ኣሜሪካን ካልኦት ቀንዲ ዓማዊሉን ድሕሪ ዝተገብረሉ ጸቕጢ እዩ ነዚ ስጉምቲ እዚ ክወስድ ተገዲዱ ዘሎ። ብመሰረት እቲ ስምምዕ ነቲ ኣብ ዝሓለፈ ኣዋርሕ ዕለታዊ ኣብ ዓለማዊ ዕዳጋ ንዝገብርኦ ቀረብ ብ432,000 በርሚል ክብ ንምባል ዝነበረ ምርዳእ ኣብ ዝመጽእ ወርሓት ሓምለን ነሓሰን ብ50 ሚእታዊት ብምውሳኽ ናብ 648,000 ክብል ክብል እዩ። በዚ ድማ መጠን ናብ ዓለማዊ ዕዳጋ ዝቐርብ ነዳዲ መዓልታዊ ናብ ኣስታት 10 ሚልዮን በርሚል ክብ ኢሉ ኣሎ። ኦፔክ ፕላስ ፍርያት ብምዕባይ ንዕዳጋታት ከረጋግእ ብተኸታታሊ ክቐርበሉ ንዝጸንሐ ጻውዒት ክነጽጎ ምጽንሑ ይፍለጥ። ብኣሜሪካ ዝምርሓ ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊ ሩስያ ብዘጽንዖ በይናዊ እገዳታት ዋጋ ነዳዲ ኣብ ዓለማዊ ዕዳጋ ክብረ ወሰን ናብ ዝሓዘ ደረጃ ምዕራጉ እዩ ዝግለጽ። እዚ ድማ ኣብ ቁጠባ እተን ሃገራት ከቢድ ኣሉታዊ ጽልዋ ከም ዝገበረ ጸብጻባት ይሕብሩ። ኣብ ኲናት ዩክሬን ኣብ ጎኒ ሰራዊት ዩክሬን ናይ ዝስለፉ ዕሱባት ወጻእተኛታት ቁጽሪ ብፍርቂ ከም ዝጎደለ ሩስያ ትማሊ 2 ሰነ ሓቢራ። ሚኒስትሪ ምክልኻል ሩስያ ንምዕባለታት ናይቲ ብ24 ለካቲት ዝተወልዐ ኲናት ኣመልኪቱ ኣብ ዝሃቦ መግለጺ እዩ ነዚ ገሊጹ። እቲ ሚኒስትሪ ኣብ ምጅማር ናይቲ ኲናት ልዕሊ 6600 ዝነበረ ቁጽሪ ዕሱባት ወጻእተኛታት ኣብዚ እዋን ናብ 3500 ከም ዘንቆልቆለ ኣፍሊጡ። ሰራዊት ሩስያ ኣብ ሳልስቲ ኣብ ልዕሊ ወሰንቲ ዒላማታት ሰራዊት ዩክሬን ብዘካየዶ መጥቃዕቲ ብርክት ዝበሉ ኣባላት ሰራዊት ዩክሬን ከም ዝቐተለን ሓያሎ ኣጽዋር ከም ዘዕነወን ሚኒስትሪ ምክልኻል ሩስያ ብተወሳኺ ገሊጹ። እዚ ከምዚ ኢሉ እንከሎ፣ ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ፣ ንሰራዊት ዩክሬን ክትገብሮ ወጢና ዘላ ናይ ነዊሕ ርሕቀት ኣጽዋር ደገፍ ነቲ ኲናት ዘጋድድ ምዃኑ ሩስያ ኣብ እተጠንቅቐሉ ዘላ፣ ዋና ጸሓፊ ኔቶ ንዩክሬን ብዛዕባ ዝግበር ወተሃደራዊ ደገፍ ንምዝታይ ኣብ ዋሽንግተን ከም ዝርከብ ተገሊጹ። ኣሜሪካ ትወስዶ ዘላ ስጉምታት ምስ ሩስያ ኣብ ቀጥታ ወተሃደራዊ ረጽሚ ዘእቱ ምዃኑ እዩ መንግስቲ ሩስያ ደጋጊሙ ዘጠንቅቕ ዘሎ። ሰሜን ኮርያ ድሕሪ 2017 ንፈለማ እዋን ፈተነ ኒኩለሳዊ ኣጽዋር ንምክያድ ምድላዋታ ተጻፍፍ ከም ዘላ ዝኸሳ ኣሜሪካ፣ ደቡብ ኮርያን ጃፓንን ሎሚ 3 ሰነ ኣብ ከተማ ሶል ደቡብ ኮርያ ናይ ላዕለዎት ወከልቲ ርክብ ኣካይደን። እዚ ሰሜን ኮርያ ክተካይድ ወጢና ምህላዋ ዝሕበር ዘሎ ፈተነ መበል ሻውዓይ ፈተነ ኒኩለሳዊ ኣጽዋር ምዃኑ እዮም ሰብ መዚ ምክልኻል ሰለስቲአን ሃገራት ዝገልጹ ዘለዉ። እቶም ሰብ መዚ ኣብ ዝሃቦ መግለጺ፣ ሰሜን ኮርያ ትወስዶ ዘላ ዘይሕጋውን ኣዕናውን ክብሉ ዝጠቐስዎ ስጉምታት ብኣህጉራዊ ማሕበረሰብ ተቐባልነት ከም ዘይብሉን ተሪር መልሰ ግብሪ ከም ዝወሃቦን እዮም ሓቢሮም። ኣብ ዝሓለፈ ሰሙን ሰሜን ኮርያ ድሕሪ ዘካየደቶ ተኸታታሊ ፈተነታት ሚሳይል፣ ባይቶ ጸጥታ ተወሳኺ እገዳታት ኣብ ልዕሊኣ ክውስን ኣሜሪካ ዘቕረበቶ እማመ ሩስያን ቻይናን ከም ዝዓገቶ ይዝከር። እንተኾነ ግን ኣሜሪካ ተወሳኺ በይናዊ እገዳታት ኣብ ልዕሊ ሰሜን ኮርያ ምውሳና እዩ ዝግለጽ። ሩስያን ቻይናን እገዳን ማሕነቖታትን ነቲ ውጡር ኩነታት ካብ ምብኣስ ሓሊፉ ዘምጽኦ ፋይዳ ከም ዘየለ ብምንጻር፣ ንሰሜን ኮርያ ናብ ናይ ዘተ መኣዲ ንኽትመጽእ ዝዕድም ስጉምታት ክውሰድ እየን ዝጽውዓ ዘለዋ። ሰሜን ኮርያ ዘለዋ ዓቕሚ ኣዕነውቲ ኣጽዋር፣ ብሓፈሻ ኒውክለሳዊ ኣጽዋር ድማ ብቐንዱ፣ ልኡላውነታ ንምውሓስ ወሳኒ ምዃኑ ብምሕባር፣ ኣብ ልዕሊኣ ጸኒዑ ዘሎ እገዳታት ከይተለዓለ፣ ከምኡውን ኣሜሪካን ኤስያውያን መሻርኽታን ዝፈጥርዎ ወተሃደራዊ ስግኣት ከይተኣልየ፣ እተካይዶ ንጥፈታት ምምዕባል ኣዕነውቲ ኣጽዋር ከም ዘይተቋርጾ እያ ብተደጋጋሚ ክትገልጽ ጸኒሓ። ሃገራት ወሽመጥ ዓረብ ብምስምስ ኲናት ዩክሬን ኣብ ልዕሊ ሩስያን ቤላሩስን ንዝተወሰነ ዘይሕጋዊ በይናዊ እገዳታት ሃገራት ምዕራብ ከም ዘይጽንበርኦ ኣፍሊጠን። እዚ ዝተሓበረ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብ1 ሰነ ኣብ ከተማ ሪያድ ምስ መዘንኡ ሰብ መዚ ኣባል ሃገራት ቤት ምኽሪ ምትሕብባር ሃገራት ወሽመጥ ዓረብ ኣብ ዘካየዶ ርክብ እዩ። ሚኒስተር ጉዳያት ወጻኢ ስዑድያ ልኡል ፈይሰል ቢን ፋራሕ ኣል ሳዑድ ኣብ ዝሃቦ መግለጺ፣ ሃገራት ወሽመጥ ኣብ ጉዳይ ኲናት ዩክሬን ዘለወን መርገጺ ሓደ ምዃኑ፣ እንተኾነ ግን እቲ ግጭት ኣብ ምርግጋጽ ኣህጉራዊ ቀረብ መግቢ ፈጢርዎ ዘሎ ኣሉታዊ ሳዕቤን ከም ዘሻቐለን ሓቢሩ። ሃገራት ወሽመጥ ኣብ ጉዳይ ኲናት ዩክሬን ዘለወን መርገጺ ዘየነጸራ ዘለዋ፣ ፕሬዚደንት ኣሜሪካ ጆ ባይደን ኣብ ስዑድያ ዑደት ክፍጽም ወጢኑ ከም ዘሎ ኣብ ዝቃላሓሉ ዘሎ እዩ። ፕሬዚደንት ባይደን ኣብ ዑደቱ፣ ሃገራት ወሽመጥ ዓረብ ኣብቲ ሃገራት ምዕራብ ኣብ ልዕሊ ሩስያ ዝወስድኦ ዘለዋ በይናዊ ስጉምታት ክሳተፋ፣ ከምኡውን እቲ በይናዊ እገዳታት ዝጠንቁ ኣብ ኣህጉራዊ ዕዳጋታት ተኸሲቱ ዘሎ ሕጽረት ቀረብ ነዳድን ባህርያዊ ጋዝን ዝፈጥሮ ናህሪ ዋጋታት ንምፍዃስ፣ ሃገራት ወሽመጥ ዓረብ መጠን ፍርያት ከዕብያ ጸቕጢ ንምፍጣር ዝዓለመ ምዃኑ እዮም ተንተንቲ ህልው ኩነታት ዝገልጹ ዘለዉ። ፕሬዚደንት ቱርኪ ረሲፕ ጠይብ ኤርዶጋን ምስ ግሪክ ዘሎ ፍልልይ ንምጽባብ ክካየድ ዝጸንሐ ዝርርብ ናይ ምውንዛፍ ስጉምቲ ወሲዱ። ፕሬዚደንት ኤርዶጋን ብ1 ሰነ ንላዕለዎት ሰብ መዚ ሃገሩ ኣብ ዝሃቦ መግለጺ፣ ንግሪክ ብጥሕሰት ክሊ ኣየር ሃገሩ ብምኽሳስ፣ ነቲ ኣብ መንጎ ክልቲኣን ሃገራት ናይ ላዕለዎት ሰብ መዚ ርክብ ብምክያድ ፍልልያተን ንምጽባብ ዝተመስረተ ናይ ክልተኣዊ ምትሕብባር መድረኽ ከም ዝሰረዞ ኣፍሊጡ። እዚ ሓድሽ ኩነታት ድሕሪ ን5 ዓመታት ዝቐጸለ ምትፍናን፣ ክልቲኣን ሃገራት ዘለወን ፍልልያት ብምጽባብ ዝምድነአን ንምምሕያሽ ተስፋ ዝተነብሮ ዲፕሎማስያዊ ዘተ ካብ ዝሓለፈ ዓመት ከካይዳ ድሕሪ ምጽናሐን እዩ። ቱርኪ ካብ ኣሜሪካ ክትሽምተን ወጢና ዘላ ዘመናውያን ነፈርቲ ኲናት F-16 ብምጉንዳብ፣ ቀዳማይ ሚኒስተር ግሪክ ኪሪያኮስ ሚትሶታኪስ ጻዕርታት የካይድ ከም ዘሎ መንግስቲ ቱርኪ ምኽሳሱ ይዝከር። ቀዳማይ ሚኒስተር ሚትሶታኪስ ብወገኑ፣ ንሃገሩን ንኤውሮጳን ኣስጋኢ ዝኾነ ተኾታኺ ስጉምትታት ክትወስድ ከም ዘላ እዩ ከሲሱ። ቱርኪን ግሪክን እጀታኣን ዳህሳስ ባህርያዊ ጸጋታትን ማእከላይ ባሕሪ ብዝርከቦ ጂኦፖለቲካዊ ጉዳያት ናብ ወተሃደራዊ ረጽሚ ከይበጽሓ ከም ዘስግእ እዩ ዝግለጽ። ኣብ ሕቡራት መንግስታት ኣሜሪካ ዋንነት ብሕታዊ ብረት ብዝጠንቁ መጥቃዕትታት ሰብኣዊ ክሳራታት ጸጥታዊ ስግኣትን ከም ዝዓረገ ተገሊጹ። እዚ ዝተሓበረ ብ1 ሰነ ኣብ ከተማ ቱልሳ ኦክላሃማ ሓደ ዕጡቕ ኣብ ውሽጢ ሓደ ትካል ጥዕና ብዘካየዶ መጥቃዕቲ ኣርባዕተ ሰባት ድሕሪ ምቕታሉ እዩ። ነቲ መጥቃዕቲ ዝፈጸመ ጥርጡር ብሓይልታት ጸጥታ ብዝተተኮሰ ጠያይቲ ብኸቢድ ቆሲሉ ኣብ ትሕቲ ቀይዲ ከም ዝኣተወ ሰብ መዚ ጸጥታ ገሊጾም። እቲ ፍጻሜ መቐጸልታ ናይቲ ኣብ ዝተፈላለየ ኩርናዓት ኣሜሪካ ዝፍጸም ዋንነት ብሕታዊ ብረት ዝመንቀሊኡ ጠንቂ መጥቃዕትታት ምዃኑ እዮም ተንተንቲ ዝገልጹ። እዚ መጥቃዕትታት ነቲ ብ24 ግንቦት ኣብ ክፍለ ሃገር ቴክሳስ ናይ መባእታ ደረጃ ቤት ትምህርቲ ዝተፈጸመን መብዛሕትኦም ህጻናት ዝኾኑ 21 ሰባት ዝተቐትሉሉን መጥቃዕቲ ስዒቡ እዩ ዝካየድ ዘሎ። ሓያሎ ዜጋታት ኣሜሪካ መንግስቲ መጥቃዕትታት ፈኲስ ብረት ንምግታእ ስጉምቲ ብዘይምውሳዱ ቅሬትኦም ክገልጹ ምጽንሖም ይፍለጥ። ኣብ ኣሜሪካ ኣብዚ ዓመት እዚ ጥራይ ልዕሊ 200 መጥቃዕትታት ፈኲስ ብረት ከም እተፈጸመ፣ ብሰንኩ ድማ ልዕሊ 140 ሰባት ከም እተቐትሉ ዝጠቐሱ ጸብጻባት፣ መንግስቲ ፈጸምቱ ንምሓዝ ስርሒት ካብ ምውዳብ ሓሊፉ ዝወሰዶ ስጉምትታት ከም ዘየለ እዮም ዝሕብሩ። ብ1 ሰነ ኣብ ደቡባዊ ወሰናስን ሰላማዊ ውቅያኖስ ናይ ሜክሲኮ ዝበጽሐ ህቦብላዊ ማዕበል ኣጋታ ብዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ዕንወት ወሪዱ። በቲ ባህርያዊ ሓደጋታት ብውሕዱ 11 ሰባት ከም ዝሞቱ፣ 33 ድማ ደሃዮም ጠፊኡ ከም ዘሎ ጸብጻባት ሓቢሮም። ኣብ ልዕሊ ኣባይትን ካልእ ትሕተ ቅርጽን ብዝወረደ ዕንወት ኣማኢት ነበርቲ ብዘይ መጽለሊ ከም ዝተረፉ ዝሓበሩ ሰብ መዚ ሲቪላዊ ድሕነት ሜክሲኮ፣ ትካላት ማሕበራዊ ኣገልግሎት ስርሐን ከቋርጻ ተገዲደን ከም ዘለዋ ኣፍሊጦም። እቲ ህቦብላዊ ማዕበል ገና ስለ ዘይሃደአ፣ ኩለ መዳያዊ ክሳራታት ክውስኽ ከም ዝኽእል ይእመት ኣሎ። ዜና ንምዝዛም ኣርእስታቱ ከዘኻኽረኩም። ሃገራዊ ምርመራ ሻሙናይ ክፍሊ ካብ 8 ክሳብ 10 ሰነ ክወሃብ እዩ። ኤርትራውያን ነበርቲ ኣውስትራልያን ኒውዚላንድን ከምኡውን ቺካጎ ሊባኖስን በዓል ናጽነት ብድምቀት ጸንቢሎም። ንነበርቲ ዓድታት ላምዛን ዓዲ ሃከፋን ኣብ ተጠቃምነት ዓሳ ከም መግቢ ዘተኮረ ስልጠና ተዋሂቡ። ውድብ ለኣኽቲ ነዳዲ ሃገራትን መሻርኽቱን ኣብ ቀረብ ወሰኽ ክገብራ ተሰማሚዐን። ኣብ ኲናት ዩክሬን ቁጽሪ ዕሱባት ወጻእተኛታት ዩክሬን ብፍርቂ ከም ዝጎደለ ሩስያ ኣፍሊጣ። ላዕለዎት ወከልቲ ኣሜሪካ፣ ደቡብ ኮርያን ጃፓንን ኒኩለሳዊ ፈተነ ሰሜን ኮርያ ኣብ ዝፈጥሮ ስግኣት ኣተኲሮም ተዘራሪቦም። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ።